ከመይ ቀኒኹም ኩላኹም ኣሕዋትን ኣሓትን? ለማዓንቲ ብሓደ መደብ ተመሊሰኩም ኣለኹ። ናይ ለማዓንቲ ኣርእስትና 10 መዓልታዊ ልምድታት ዕዉታትን ሃብታማትን ሰባት ዝብል እዩ። 10 መዓልታዊ ልምድታት ዕዉታትን ሃብታማትን ሰባት። ዕላማ ናይዚ መደብ ሜላን ልምድታትን ዕዉታት ሰባት ምኽታል ኣብ ህይወትካ ንኽትዕወትን ብሉጽ ሰብ ከመይ ጌርካ ክትከውን ከም እትኽእልን ንምብራህ ዝተዳለወ እዩ። ብዙሓት የሕዋት ነዛ መዳርግቲ ዘይብላ ካልኣይ ግዜ ተመሊስና ዘይንረኽባ ህይወትና ብዋዛ ፈዛዛ ዘሕልፍዋ ብዙሓት እዮም። ህይወት ስቓይ እምበር ሓጎስ ዘይርከባ ትርጉም ኣልቦ ምዃና ዝኣምኑ እውን ብመጠኑ እዮም። እምበኣር እዚ መደብ እዚ፣ እዚ ትምህርቲ እዚ ነዞም ሰባት እዚኣቶም ህይወት ብኸመይ መንገዲ ክትዕወተላ፣ ብሉጽ ሰብ ክትኮነላ፣ ማዕረ ዓለምካ ክትስርዓላ ከም እትኽእል ንምብራህ። ኣሪስቶትል ከምዚ ኢሉ ነይሩ፣ 95 ሚእታዊት ናይ እንገብሮ ኩሉ ውጽኢት ናይ መዓልታዊ ልምድና እዩ። ስለዚ ንስኻ ክትቅየር እንተኾንካ፣ መዓልታዊ ልምድኻ፣ መዓልታዊ ሜላታትካ፣ መዓልታዊ ተግባራትካ ክቕየሩ ክኽእሉ ኣለዎም ማለት እዩ። ስነ ፍልጠት ዓለምና ብዛዕባ ዕዉታትን ሃብታማትን ሰባት ዘረጋግጹ ሓቂ እንተሃልዩ፣ ሃብታማት ሰባት፣ ዕዉታት ሰባት፣ ብሉጻት ሰባት ኣብ መዓልታዊ ህይወቶም ዝኽተልዎም ልምድታትን ሜላታትን ካብ ናይ ድኹማትን ድኻታትን ሰባት ዝተፈለየ ምዃኑ እዩ። እምበኣር ኣብዛ ቪድዮ እዚኣ እተን ሓሙሽተ መዓልታዊ ልምድታት ናይ ዕዉታትን ሃብታማትን ሰባት ከቕርበን እየ። እተን ዝተረፋ ሓሙሽተ ድማ 10 መዓልታዊ ልምድታት ሃብታማትን ዕዉታትን ሰባት። ቀዳማይ፣ ቁጽሪ 1፣ ሃብታም ሰብ ንህይወቱ ኣብ ጸጽባሕ የበርትዓ። ሃብታም ሰብ ንህይወቱ ኣብ ጸጽባሕ የበርትዓ። ሃብታም ሰብ ህይወት ገድሊ ከም ምዃና ኣሚኑ ገና ብድሮ ከሎ ናይ ጽባሕ ንግሆ ውጥናቱ የውጽእ። ድኻ ሰብ ግና ስለ ጽባሕ ዝሓስቦ ነገር የብሉን። ጸሓይ ኣብ ኣጋ ምዕራባን ኣብ ኣጋ ምምሳያን ቴሌቪዥን፣ ጋዜጣ፣ ራድዮ፣ ኢንስታግራም፣ ፌስቡክ፣ ዝተፈላለዩ ማስ ሜድያታት ንዕኡ ኣብ ዘይጠቕሙ ነገራት ግዜኡ የባኽኖ። ወይ ከኣ መጠን ብዘይብሉ ክሳብ ፍርቂ መዓልቲ ይድቅስ። ናይ ህይወት ውጥን የብሉን። መዓልታዊ ህይወቱ ብኸመይ ከም ዘሕልፎ መደብን ሸቶን የብሉን። ከም ውጽኢቱ ድማ መዓልቲ ከም ዘምጽኦ እምበር ንሱ ብዝመደቦ ኣይከይድን። ንግሆ ተሲኦም ንህይወቶም ሓይሊ፣ ተስፋ፣ ብርትዓት ብዝህቡ ነገራት ይጅምርዎ። መብዛሕትኦም ዕዉታት ሰባት ንግሆ ተሲኦም ቅድሚ ዝኾነ ምግባሮም ኣምላኾም ይዝክሩ። ብሰላም ኣፊሩ ብሰላም ንኽመልሶም ድማ ነፍሶም ኣብኡ የማዕቁብዋ። ገሊኣቶም ከኣ መዲተሽን ወይ ከኣ ተመስጦ የዘውትሩ። እዚ ድሕሪ ምግባሮም ንህይወቶም ስንቂ ዝኾኑ የንብቡ። ንህይወቶም ስንቂ ዝኾኖም መጻሕፍቲ የንብቡ። ናይ ድምፂ መጽሓፍ ወይ ከዓ ኣውዲዮ ቡክስ እንዳሰምዑ ከዓ ስርሖም የሳልጡ። ኣብ መዓልታዊ ህይወትካ ዕዉት መታን ክትከውን ኣእምሮ ዘነቓቕሑ ንህይወትካ ስንቅን ተስፋን ዝኾኑኻ መጻሕፍቲ ኣንብብ። ግዜኻ ምስ ክጠቕሙኻን ከበራትዑኻን ዝኽእሉ ሰባት የሕልፎ። እዚ ድሕሪ ምግባርካ ድሕሪ ሓደ ሰሙን ንህይወትካ ተመሊስካ ማዕረ ክንደይ ከም ዝተለወጥካ ገምግማ። ኣብ ህይወትካ እቲ ትደልዮ ለውጢ ክሳብ ዝመጽእ ድማ ንህይወትካ ካብ ምግምጋምን ምስ ህይወትካ ካብ ምጽብጻብን ዓዲ ትውዓል። ክልተ፣ ሃብታም ሰብ መዓልታዊ ውጥናት የውጽእ። ሃብታም ሰብ መዓልታዊ ውጥናት የውጽእ። ኣብ ጸጽባሕ ድማ እንታይ ክገብር ከም ዘለዎ ይምድብ። ብጽሑፍ ድማ ኣብዚ ከዘክረካ ዝደሊ፣ ንውጥናትካ ኣብ ጥራዝ መዘኻኸሪ ምጽሓፍ ዓቢ ምስጢር ዓወት ከም ዘምጽእ እዩ። ስለዚ መደባትካ ኩሉ ብጽሑፍ ኣብ ጥራዝ ኣስፍሮም። እዚ ዓቢ ዓወት ክህበካ እዩ። ምስ ህይወትካ ክትጸባጸብን ወይም ድማ ተመሊስካ ዝኾነ ክትዝክር ምስ ትደልን ድማ ኣብቲ መጽሓፍ መዘኻኸሪኻ ከድካ ምግንጻል ጥራይ እዩ። እንታይ እየ ሰሪሐ እዚ መዓልቲ እዚ? እንታይ ይገብር ነይረ? ኣበይ ከይደ? ምስ መን ነይረ? ዝብል ሓሳብ ወይም ምጭናቕ ኣይመጽእን ማለት እዩ። መዓልታዊ ውጥናት ዘውጽኡ ሰባት ብዝግባእ ይወቕዑ። ምኽንያቱ ናበይ ከም ዝኸዱን እንታይ ከም ዝገብሩን ስለ ዝፈልጡ። ኣብ ዓለም እቲ ዝበዝሐ ሰብ ህይወቱ ናበይ ገጻ ትኸይድ ከም ዘላ ኣይፈልጥን። ምኽንያቱ ኣበይ ክበጽሕ ከም ዝደሊ ስለ ዘይፈልጥን እቲ ናይ መዕረፊኡ ወደብ፣ እቲ ናይ መዕረፊኡ ሸቶ መደብ ኣውጺኡ ስለ ዘይከይድን ወይ ከዓ ነቲ መደብ ዘውፅኦ ድማ ስለ ዘይሰርሓሉን። ሓጻር እያ። ህይወትካ ኣብ ሎሚ፣ ካብ ሎሚ ድሕሪ 10 ዓመት፣ 30 ዓመት፣ 60 ዓመታት ዝያዳ ከይተጣዕሰካ፣ ሎሚ ናብቲ ናይ ጽባሕ ምዕራፍ ዝወስድ ውጥን ኣውጽእ። ኣብ ህይወትካ ድማ ኣብቲ ንዓኻ ዘገድሱኻ ነገራት ጥራይ ኣተኲርካ ስራሕ። ንፋስ ብዘምጽኦ ወረ ወይ ሓሳባት ልብኻ ኣይርበጽ። ቁጽሪ 3፣ ሃብታም ሰብ ሓሳቡ ጥርኑፍን ውሑድን እዩ። ዕዉት ሰብ ሓሳቡ ጥርኑፍን ውሑድን እዩ። ዝበዝሑ ሃብታማት ዕዉታት ሰባት ውጥናቶም ውሑድ እዩ፣ ሸቶታቶም ውሑድ እዩ። ነተን ዝመደብወን ከመይ ገይሮም ይዕወቱለን ለይትን መዓልትን ኣበርቲዖም ይጽዕሩ። ንሱ ከይወድኡ ከኣ ናብ ካልእ ኣይሰግሩን። ጠመተኦም ነተን ውሑዳት ሸቶ። ድኻታትን ሃካያትን ሰባት ግና ሓሳባቶም ዝተበተነ እዩ፣ ድሌታቶም ድማ መወዳእታ የብሉን። ነተን ዝተዋህበቶም 24 ሰዓታት ዳርጋ እቲ ዝበዝሐ ኣብ ድቃስን ኣብ ፋይዳ ኣብ ዘይርከቦም ነገራትን የጥፍእዎም። እዞም ሰባት እዚኣቶም መዓልታዊ ውጥን ምውጻእ ከም ዕሽነት እዮም ዝርእይዎ። ንስኻ ግን ሃብታም ክትከውን ሓሳብ ይሃልኻ። ኣብአን ኣተኲርካ ድማ ሸቶኻ ክሳብ ትወቅዕ ኣበርቲዕካ ጽዓር። ሸቶኻ ምስ ወቃዕካ፣ እቲ ዝደለኻዮ ምስ በጻሕካ ድማ ካልእ ውጥን ተውጽእ። ቁጽሪ 4፣ ሃብታም ሰብ ኣብ መዓልታዊ ህይወቱ ይመሃር። ዕዉት ሰብ ኣብ መዓልታዊ ህይወቱ ይመሃር። ሃብታም ሰብ ኣንጊሁ ይትስእ። መጻሕፍቲ ብምንባብ ድማ ኣብ ጸጽባሕ ህይወቱ የብልሓ። ኩሉ ግዜ ተምሃራይ ምዃኑ ኣሚኑ ንጽቡቕን ንሕማቕን ኣጋጣሚታት ከም መምሃሪ ይጥቀመሎም። ዕዉት ሰብ ንኽትከውን ትምህርቲ ጥራይ ምኻድ ኣኻሊ ኣይኮነን። ኣብ መዓልታዊ ህይወትካ ጽቡቓት መጻሕፍቲ ኣንብብ። ከዕብዩኻ ዝኽእሉ ናይ ድምጺ ኣብ ገዛኻ፣ ኣብ ጉዕዞኻ፣ ኣብ ኣጋጣሚታት ዝረኸብካሉ ኩሉ ብዘይ ናይ ድምፂ መፅሓፍቲ ኣይትንቀሳቐስ፣ ወይም ድማ መፅሓፍቲ ምሳኻ ኣብ ቦርሳኻ ውሰድ። እዚ ድማ ንህይወትካ ፅቡቕ ዋልታ ኮይኑ ካብ ሕማቕ ድኽመትን ካብ ሕማቕ ድኽነትን ክከላኸለላ እዩ። ሓሙሽተ፣ ሃብታም ሰብ ኖ ኖ ንምባል ትብዓት ኣለዎ። ሃብታም ሰብ ኖ ኖ ንምባል ትብዓት ኣለዎ። እንታይ ማለት እዩ? ቁሩብ ዘይክርድኣኩም ይኽእል እዩ። ሃብታም ሰብ ንምዃን ቀሊል ኣይኮነን። ብዙሕ ጻዕሪ ዝደሊ ነገር እዩ። ዕዉት ሰብ ንምዃን ቀሊል ነገር ኣይኮነን። ከቢድ ጻዕሪ ዝሓትት እዩ። ኣብዛ ብዙሕ ምውድዳርን ብዙሕ ምግውባጥን ዝመልኣ ዓለም ዕዉት ሰብ ክትከውን ክትጽዕር ክትክእል ኣለካ። ኖ ኖ ናይ ምባል ባህሪ ከተጥሪ ኣለካ። እወ ንምባል መጀመርታ ኖ ኖ ናይ ምባል ትብዓት ክህልወካ ይግብኦ። ኖ ኖ፣ እዚ ኣየድልየንን እዩ። ኖ ኖ፣ እዚ ንህይወተይ ዝጠቅም ኣይኮነን። ኖ ኖ፣ እዚ ንህይወተይ ዝጎድእ እዩ። ኖ ኖ፣ እዚ ኣብ ውጥናተይ ዝተጻሕፈ ኣይኮነን። ኖ ኖ፣ እዚ መንገዲ ዓወት ኣይኮነን ብምባል ነቲ ኣብ ህይወትካ ዘየድልየካን ዘየማዕብለካን ነገራት ኖ ኖ ናይ ምባል ባህሪ ከተጥሪ ኣለካ። ካባኻ ድማ ፈጺምካ ክተርሕቖ ክትክእል ኣለካ። ወላ እኳ ንሶም እንተሰዓቡኻ ንስኻ ግን ካብኡ ክትሃድም ክትክእል ኣለካ። እዚ ብምባልካ ድማ ኣብ ህይወትካ ብዙሕ ትዕግስቲ ከተጥሪ ኢኻ። ትዕግስትኻ ድማ ዓብዪ ሰብ ክትገብረካን ኣብ ናይ ክብሪ ኮረሻ ክትሰቕለካን እያ። ድኻታት ሰባት እዚኣ ሓሲራ፣ እዚኣ ደስ ኢላትኒ፣ እዚኣ እባ ጽብቕቲ እንዳበሉ ገንዘቦም ኣብ ዘይግብኦም የጥፍእዎ። ኣብ ዘይጠቕሞም መስተ ይብትንዎ። ህይወት መዕረፊ ዘይረኸቡላ ክንሶም ህይወቶም ኣብ ዘይጠቅም ከንቱ ነገራትን ህልኻትን የሕልፍዎ። ንስኻ ግና ነዚ ኩሉ መንገዲ ዓወት ዘይኮነ ተግባራት ብትብዓት ኖ ኖ ናይ ምባል ልምዲ ኣጥሪ። እዚ ብምግባርካ ድማ ዕዉት ሰብ ክትከውን ኢኻ። እወ ንምባል መጀመርታ ኖ ኖ ናይ ምባል ልምዲ ክህልወካ ይግባእ። ብጣዕሚ የመስግን። ዝተጠቀምኩሎም መወከሲ መጻሕፍቲ መብዛሕትኦም ናይ ደራሲ ዓለምና ጸሓፊ ውሩይ ጸሓፊ ዝኾነ ናይ ብራያን ትሬሲ ዝበሃል ኣሜሪካዊ ኮይኑ፣ ከምኡ እውን ናይ ካልኦት ብዙሓት ዓበይቲ ምሁራት ተጠቂመ ናተይ ሓሳብ እውን ወሲኸ ዝጸሓፍክዎ እዩ። እተን ዝተረፋ ሓሙሽተ ድማ መሃርን ደስ ዘብልን ኮይኑ እንተረኺብኩሞ ሸር ምባል ኣይትሕመቑ። ካብ ቀንዲ ቀንዲ ክብሎ ዝደሊ ግን ኮመንት ምጽሓፍ ኣይትሕመቑ። ምኽንያቱ መስትያት ናተይ ንስኻትኩም ኢኹም፣ ናትኩም መስትያት ድማ ኣነ እየ። ስለዚ ኣብዚ ነገር እዚ ክትብልዎ ትደልዩ ነገር እንተሃልዩ ወይም ብኻልእ ኣገባብ ክኸውን ዝነበሮ ነገር እንተሃልዩ ኮመንትኩም ክትጽሕፉለይ እምሕጸነኩም። ኣብ ዘለኹሞ ሰናይ ይምነየልኩም።